ሰላም ንዓኻትኩም ይኹን። እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም ይነብር እዩ እሞ ንኣምላኽ ክብሪ ይኹን። ብህይወት ዘጽንሓና፣ ክንኣቱ ክንወፅእ ዝሓለወና፣ ንኹሉ ዘለና መከራታትን ንኹሉ ዝኸበበና ጸልማትን ስዒርና ብእምነት ክንኣቱ ክንወፅእ ትብዓትን ሓጎስን ሓርነትን ዝሃበና እግዚኣብሔር ብሩኽ ይኹን። ሕራይ እምበኣር ከምቲ ልሙድ ካብ ቃል እግዚኣብሔር ሓቢርና ሎመዓንቲ እንካፈሎ ኪዳን ኣምላኽ ጽኑዕ እዩ ብዝብል፣ ኪዳን ፍቕሪ ኣይትጥለም ብዝብል ካብ ቃል እግዚኣብሔር ክንመሃር ኢና። ሕራይ እምበኣር እግዚኣብሔር ክዛረበና፣ ተጋጊና እንተሊና ክመልሰና፣ ተባላሽና እንተልዩ ክዕርየልና፣ ብሳንኩፍ ወይ ድማ ብዕሽነት ሒዝናዮ እንተሊና ኪዳን እውን ኣጽኒዕና ምሓዝ ክንክእል ሎሚ ካብ ቃል እግዚኣብሔር ዘለብመና ክንመሃር ኢና እሞ ንእግዚኣብሔር ግዜና ኣሕሊፍና ክንቦ ንጸሊ። ሰማያዊ ኣቦና ነመስግነካ ኣለና። ከማኻ ዝበለ ብሩኽ ኣምላኽ የብልናን እሞ ብንጽውዖ ዘበለ ትቐርበና ንስኻ ኢኻ እሞ ብምሉእ ልቡ ንዝደለየካ ትርከበሉ ኣምላኽ ኢኻ እሞ በዛ ሰዓት እዚኣ ድማ ኣብ ማእከልና ተረኸብ። መምህርና ንስኻ ጥራይ ኢኻ። መምህርኩም ሓደ እዩ እሞ ንሓደትኩም መምሃራን ኣይትበሃሉ። ኣቦኹም ሓደ እዩ እሞ ኣቦ ንሓደ እኳ ኣይትበሉ። መራሒኹም ሓደ እዩ እሞ ጎይታኹም ሓደ እዩ እሞ ንሓደ እኳ ጎይታ ኣይትበሉ ተጻሒፉ ኣሎ እሞ እግዚኣብሔር ኣምላኽ ምንጪ ኩሎም መማህራን ንስኻ ኢኻ። ብፍላይ ድማ ኣብ ፍልጠት ዓለም ዘሎ ጥራይ ዘይኮነስ ኣብ ቤትካ ዘሎ ናይ መምሃር መንፈስ ካባኻ ጥራይ እዩ። ስለዚ ብዘስተምህር ጽቡቕ መንፈስካ ሎሚ ምሸት ድማ ክትምህረና ንጽሊ ኣለና። እግዚኣብሔር ኣምላኸይ፣ መንፈስ ቅዱስ ናባኻትኩም ምስ ዝመጽእ ንሱ ዝነገርኩኹም ዘበለ ኸዘክረኩም፣ ክምህረኩም፣ ናብ ኩሉ ሓቂ ክመርሓኩም፣ ኣብ ግዜ ድኻምኩምን ስንፍናኹምን ኣብ ግዜ ጉድለትኩምን ድማ ከጸናንዓኩም፣ ዝጎደለ ናይ ኣቦን ናይ ኣደን መሊኡ ዘኽታምነትኩም ከርሕቕ እዩ ተባሂሉ ጸሒፉ ኣሎ እሞ ሎሚ ቅዱስ መንፈስካ ምስ ነፍሲ ወከፍና ክኸውን እጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ጸሎትና ስለ ዝሰማዕካዮን ምሳና ስለ ዘለኻን ድማ ነኽብረካን ነመስግነካን ኣለና። ካብ ዘለኣለም ንዘለኣለም ሽምካ ይባረኽ። ኣሜን። ሕራይ እምበኣር እግዚኣብሔር ይመስገን። ኪዳን ኣምላኽ ጽኑዕ እዩ። ኪዳን ፍቕሪ ኣይትጥለም። ስለምንታይ ነዚ ኣርእስቲ እዚ መሪጽካዮ እንተልኩምኒ፣ ከም ሎሚ ኪዳን ኣይሓሰረን፣ ከም ሎሚ ኪዳን ኣይተናዕቀን፣ ከም ሎሚ ኪዳን ከም ብጭቃ ትሰርሖ ኣጉዶ ስርሕ ፍንጥሕ ኮይኑ ኣይተረኽበን። ብፍላይ ኣብ ምድሪ ኤውሮጳን ኣሜሪካን እቲ መንፈስ ናይ ኤውሮጳ ስለ ዝትንክዮም ንፍትሕ ዘቀላጥፉ ኤጀንትታት ወኪላት ድማ ኣብ ኩሉ ኩርናዕ ሰይጣን ስለ ዘዋፈረ ገንዘብ ረብሓ ወይ ድማ ገንዘብ ዋሕስ ዝኾኖም መሲልዎም፣ እተን ደቂ ኣንስትዮ ከምኡ፣ እቶም ደቂ ተባዕትዮ ከምኡ ኣብ ብዙሕ ሽግር ዝወደቑ ብዙሓት ስለ ዘለዉ፣ ሎሚ እዚ ኣብ ኤውሮጳ ዘሎ መንፈስ ናብ ዓድኻ ናብ ዓድኺ ኣትዩ እውን ኣብቲ ዘለኻዮ ጽልዋ እናገበረ ሎሚ ምጽማም ዘይብሉ ህይወት ኣብ ሓዳራት ይረአ ኣሎ። ገሊኡ ዝፈረሰ፣ ገሊኡ ዝነቕዐ ኢኻ ትረክብ ኣብ ሓዳራት ሎሚ። ጸኒዑ ዝነብር ህቦብላ ንፋስ ደፊእዎ ዝሓለፈ፣ ማዕበላት ደፊእዎ ጠጠው ዝበለ ኣብ ከውሒ እተሰረተ ሓዳራት ሒደት እዩ። እምበኣር ኪዳን ኣምላኽ ጽኑዕ እዩ። ብመሰረቱ ኪዳን ናይ እግዚኣብሔር ምዃኑ ትፈልጡ ዶ? ብመሰረቱ ኪዳን ናይ እግዚኣብሔር እዩ። ኣብ ዘፍጥረት ምዕራፍ 1 ኣምላኽ ድማ ብመጀመርታ ሰማይን ምድርን ፈጠረ ዝብል ኣሎ። ኣብ ምዕራፍ 2 ካብ ቁጽሪ 3 እትው ክንብል ከለና ግና እግዚኣብሔር ኣምላኽ ዝብል ንረክብ። እታ እግዚኣብሔር እትብል ቃል ያህዌ ካብ ዝብል ናይ እብራይስጥ ቋንቋ ዝመጸ ናይ ኪዳን ስም እዩ። እግዚኣብሔር ምስ ኣዳም ኪዳን ኣትዩ። እግዚኣብሔር ምስ ኖህ ኪዳን ኣትዩ። እግዚኣብሔር ምስ ኣብርሃም ኪዳን ኣትዩ። እግዚኣብሔር ምስ ሙሴ ኪዳን ኣትዩ። እግዚኣብሔር ምስ ዳዊት ኪዳን ኣትዩ። እግዚኣብሔር ድማ ምስ የሱስ ክርስቶስ ኪዳን ኣትዩ። እግዚኣብሔር ምስ የሱስ ክርስቶስ ኪዳን ኣትዩ ክንብል ከለና፣ በቲ ብክርስቶስ ምእንታይን ምእንታኻትኩምን ዝፈሰሰ ኪዳን ናይ ሓድሽ ኪዳን ተመስሪቱ። እዚ ምእንታኻትኩም ዝፈስስ ናይ ሓድሽ ኪዳን ደመይ እዩ ኢልዎም ኣብ ማቴዎስ 26:26። ኪዳን ብቓልን ብደምን እዩ ዝቐውም። ቅድም ቃል፣ ድሓር ደም። የሱስ ክርስቶስ እዚ ምእንታኻትኩም ጽባሕ ዝፈስስ ናይ ሓድሽ ኪዳን ደመይ እዩ ቅድሚ ምባሉ፣ ወንጌል ዮሃንስ ካብ ምዕራፍ 13 ክሳዕ ምዕራፍ 17 ዘሎ ተዛሪቡ ምስ ወደአ፣ ተላብዩ ምስ ወደአ፣ ኪዳን ድሕሪ ለበዋ እዩ ዝጸንዕ እሞ፣ ብደሙ ድማ ነቲ ተዛረቦ ቃል ኣጽኒዕዎ። ኣብ ብሉይ ኪዳን እውን እንተኸድና፣ ቅድም መጽሓፍ እዩ ተነቢቡ። ዘጸኣት 24 እንድሕር ኣንቢብና፣ ነቲ እግዚኣብሔር ዝሃቦም ሕጊ ቅድም ኣብ እዝኒ እቲ ህዝቢ ምስ ተሰምዐ፣ ብድሕሪኡ ደም ፈሲሱ። ኪዳን ኣብርሃም ምስ ኣማሌቅ፣ እባ፣ ይቕሬታ፣ ኪዳን ኣብርሃም ምስ ኣበሜሌክ፣ ኪዳን ያዕቆብ ምስ ላባን፣ እዚ እውን ኩሉ ኣብ መንጎኦም ዝፈስስ ደም ነይሩ እዩ። እምበኣር፣ ብቓል ዘይጸንዐ ኪዳን ብደም ክጸንዕ ኣይክእልን እዩ። ደምሲ ዋጋ ናይቲ ኪዳን እዩ ዘመልክት። ህይወት ይሓልፍ ኣሎ። ክሳዕ ሞት ማለት እዩ። ደም ምፍሳስሲ ክሳዕ ሞት ማለት እዩ። ኣነ ነዚ ኪዳን ካብ ዝጠልምሲ ደመይ ይፍሰስ ማለት እዩ። ግና ንስኻ ደምካ ስለ ዘይፈስስ፣ ኣክንዳኻ በጊዕ ተፍስስ፣ ኣክንዳኻ ካልእ እንስሳ ተፍስስ። ምልክት ኪዳን ክኸውን። የሱስ ክርስቶስ ግን እንስሳ ሓሪዱ ኣይኮነን ኪዳን ኣትዩልና፣ ርእሱ ደሙ ሰዊኡ እዩ ኪዳን ኣትዩልና። እምበኣር፣ ቀደም ኣብዚ ማእከላይ ምብራቕ ሰብ ኪዳን ክተኣታቶ ከሎ፣ ኣብቲ ኣእዳዎም፣ ኣብ ቅልጽሞም ዘሎ ጅማት ናይ ደም ጨንዲሖም፣ እቲ ደም ምስ ፈሰሰ፣ እቲ ሓደ ደም ምስቲ ሓደ ደም የላግብዎ እሞ፣ ደመይ ከም ደምካ፣ ደምካ ድማ ከም ደመይ ተባሃሂሎም ይተኣታተዉ ነይሮም። ይቕሬታ፣ ኪዳን ይተኣታተዉ ነይሮም። ቀደም እግዚኣብሔር ምስ ኣብርሃም ኪዳን ክኣቱ ከሎ፣ ነተን እንስሳታት ዝሓረደን ኣብ ክልተ ክጭንድሐን ንሪኦ። ሽዑ እግዚኣብሔር በቲ መንጎ ክልተ ጭንዳሕ ሓሊፉ። ስለዚ ኣዝዩ ጽኑዕ ነይሩ ቀደም ኪዳን። እግዚኣብሔር ተመስገነ ይኹን። ንኣዳምን ሄዋንን ኪዳን ክኣትወሎም እኮ ደበሎ ገይሩ ከደኖም እዩ ዝብል። ደበሎ እኮ ቆርበት ጤል ማለት እዩ። ቆርበት ጤል እንተ ደኣ ክኸድኖም ኮይኑሲ፣ ሓደ ዝፈስስ ደም ኣሎ ማለት እዩ። ስለዚ ኪዳን ኣዳም ኢልና ንጽውዖ። ኪዳን ኖህከ? እግዚኣብሔር መስዋእቲ ከቕርብ ገይርዎ፣ ነቲ መስዋእቱ ባህ ኢልዎ ምስ ጨንወ፣ እግዚኣብሔር ንሓዋሩ ንሰብ ብማይ ኣይሂ ከይጠፍእ ኪዳን ኣትዩሉ። ንኣብርሃም ኪዳን ኣትዩሉ። ብግዝረት ደም ብምፍሳስ ንሓዋሩ ዝበልክዎ ቃል ክፍጽም እየ ኢሉ ኣብ ዘፍጥረት 17 ኪዳን ኣትዩሉ። ቃልን ደምን፣ እግዚኣብሔር ብቓሉ እሙን፣ ብኺዳኑ ድማ ጽኑዕ እዩ። ክደግሞ እየ። እግዚኣብሔር ብቓሉ እሙን፣ ብኺዳኑ ድማ ጽኑዕ እዩ። ሕራይ እምበኣር፣ ኪዳን ኣምላኽ ብትኽክል ዝተረድአ ዳዊት ንዮናታን ኪዳን ክኣትወሉ ከሎ ንርኢ። በዛ ኪዳን ምኽንያት ድማ ወዲ ዮናታን መፊቦሸት ኣብ ቅድሚ ዳዊት ሞጎስ ረኺቡ፣ ከም ሓደ ካብቶም ሰበ ስልጣኑ ኣብ መኣዱ ክበልዕ ዝገበሮ መፊቦሸት ስለ ዝጠቐሞ ኣይኮነን። መፊቦሸት ወዲ ዮናታን እታ ገረድ ሳኦል ተሳዒሩ ካብ ቤቶም ክሃድሙ ከለዉ ካብ ሕቖኣ ካብ ዝባና ስለ ዝወደቐ ኣእጋሩ ዝተሓምሸሸ ምርኩስ ገይሩ ዝኸይድ ሰብ እዩ፣ ዝጠቅም ሰብ ኣይኮነን። ኪዳን ግን ኪዳን እዩ። ከመይ ዓይነቱ ኣየገድስን፣ እንታይ ዓይነቱ ኣየገድስን። ኪዳን ኪዳን እዩ። ንዓይ ንዓኻትኩምን ኣምላኽ ኪዳን ክኣትወልና ከሎ ንየሱስ ደኣ ረኣየ እምበር ንዓይ ንዓኻትኩምን ኣይረኣየን። ስለዚ ኣብ መንጎይን ኣብ መንጎ ኣምላኽን ክርስቶስ የሱስ ስለ ዝቐውም ኪዳኑ ሓልዩ ንዓይ ናብቲ ዝበሎ ከብጽሓኒ እሙን እዩ፣ ብኺዳኑ ኸኣ ጽኑዕ እዩ። ሕራይ እምበኣር እዚ ብዛዕባ ዳዊት ናይ እግዚኣብሔር ሰብ ንመፊቦሸት ወዲ ዮናታን ኪዳን ክኣትወሉ ከሎ ኣብ ካልኣይ ሳሙኤል ምዕራፍ 9 ተጻሒፉ ኣሎ። ብምሉኡ ግዜ ረኺብኩም ኣንብብዎ፣ እግዚኣብሔር በቲ ቃል ክዛረበኩም እዩ። እንተ ደኣ ኣንቢብናዮ፣ ሕልፍ ሕልፍ ኢልና እንተ ኣንቢብናዮ፣ ምስዚ ሰብዚ እግዚኣብሔር፣ ኣይ ሚን ዳዊት ኪዳን ኣትዩ። ካብ ካልኣይ መጽሓፍ ሳሙኤል ታሽዓይ ምዕራፍ፣ ዳዊት ድማ ይብል፣ ካብ ቤት ሳኦል ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ደኾን ይህሉ ይኸውን በለ። ናብ ስልጣን ምስ መጸ፣ ሰዲኡ መሰጣጥሐ፣ ኩሉ ሃገር ምስ ተገዝኣሉ፣ ብዛዕባ ኪዳን ዘኪሩ፣ ከመይ ለባም ሰብ እዩ፣ ከመይ ናይ ቀደም ዝዝክር ሰብ እዩ። ሎሚ ሰብ ጠላም እዩ፣ ምስ ሓለፈሉ፣ ምስ ሰልጠነ፣ ነገር ኩሉ ካብቲ ዝነበሮ ምስ ወፀ፣ ዝነበሮ ዝርስዕ መሊኡ እዩ። ዳዊት ግን ከምኡ ይኮነን። ሎሚ ኣብ ደሓን ግዜ ኪዳን ኣትዮም፣ እቲ ሓደ ገለ ምስ ረኸበ፣ እቲ ሓንቲ ገለ ምስ ረኸበት፣ ንኺዳና ከም ቁም ነገር ዘይትቆጽር፣ ንኺዳኑ ከም ቁም ነገር ዘይቆጽር ብዙሕ ሰብ እዩ። ሎሚ ሰብ ዝፈኾሰሉ ዘመን ይብለኩም ኣለኹ። ሕራይ እምበኣር፣ ኪዳን ክሳዕ ክንዲ ዝጽኑዕ ምዃኑ ዳዊት ንዮናታን ነቲ ዝሞተ ዘኪሩሲ፣ ገለ ዶኾን ሓድጊ ካብ ቤት ዮናታን ኣይህሉ? እሞ ሳኦል እኮ ንዳዊት ዘሳጎገ ጸላእ ዳዊት እዩ። ዮናታን ግን ንዳዊት ይፈትዎ ስለ ዝነበረ ኪዳን ኣእትይዎ ነይሩ ቅድሚ ምማቱ። እዚ ኣብ ቀዳማይ ሳሙኤል ምዕራፍ 20 እንተ ደኣ ኣንቢብናዮ፣ ቀዳማይ ሳሙኤል ይብል ኣለኹ፣ ምዕራፍ 20 እንተ ኣንቢብኩምዎ፣ ዳዊትን ዮናታንን ማለት ወዲ ሳኦል ዝኣተውዎ ኪዳን ኣብኡ ንርኢ። ቁጽሪ 14 ክሳዕ 17 ዘሎ ከንብቦ። ገና ብህይወት እንተልየስ ኢልዎ፣ ምእንቲ ኸይመውት ምሕረት እግዚኣብሔር ግበረለይ ኢልዎ ዮናታን። ገና ብህይወት እንተ ኣልየስ ምእንቲ ከይመውት ምሕረት እግዚኣብሔር ግበረለይ። ምስ ኣቦይ ዘለካ ባእሲ ንዓይ ከይትልክመንስ ሕጂ ኪዳን እተወለይ። ስለምንታይ? ስለ ዘፍቀሮ። ኣዝዩ ዮናታን ንዳዊት የፍቅሮ ነበረ። ኣብ ምዕራፍ 18 ኸድኩም እንተሪኢኹሞ፣ ብምሉእ ልቡ ዘፍቀሮ፣ ኣቦኡ እናጸልኦ ከሎ ዘፍቀሮ፣ እንታይ ገይሩ ብዘይገበሮ ዝብደል ዝስጎግ ኢሉ ከም ዝተመጎተሉ ጽሑፍ ይምስክር እዩ። እግዚኣብሔር ተመስገነ ይኹን። ሕራይ እምበኣር ቀጺሉ ኣብ ቁጽሪ 15፣ እግዚኣብሔር ነፍሲ ወከፍ ጸላእቲ ዳዊት ካብ ገጽ ምድሪ ምስ ኣጥፍአ እኳ ምሕረትካ ንዘለኣለም ካብ ቤተይ ኣይተቋርጽ። ሽዑ ዮናታን እግዚኣብሔር ካብ ኢድ ጸላእቲ ዳዊት ይድለዮ ኢሉ ምስ ቤት ዳዊት ኪዳን ኣተወ። ምስ መን? ምስ ቤት ዳዊት ኪዳን ኣተወ። ዮናታን ድማ ንዳዊት ከም ነፍሱ ገይሩ ይፈትዎ ነበረ እሞ፣ ስለቲ ዝነበሮ ፍቕሪ መሊሱ ኣምሓሎ። እምበኣር ኪዳን ማሕላ እዩ። ነቲ ዝመሓልካዮ ቃል ንኸይትጠልም እትኣትዎ ጽኑዕ ቃል እዩ። ኣብ ሓዳር ክንኣቱ ከለና እንዛረቦ ቃል ኣሎ። ሰብኣይ ንሰበይቲ ኪዳኑ ዝዛረቦ ቃል ኣሎ። ሰበይቲ ንሰብኣይ ኪዳና ትብሎ ቃል ኣለዋ። ኣብ ግዜ ራህዋ ይኹን ኣብ ግዜ ስእነት፣ ኣብ ግዜ ሕማም ይኹን ኣብ ግዜ ጥዕና፣ ኣብ ግዜ ጽቡቕ ይኹን ኣብ ግዜ ክፉእ ኣይትጠልምን ዶ ተባሂሎም ምስ ተሓተቱ ዝምልሽዎ ቃል ኣሎ፣ ሓጺር ቃል። እወ፣ ነዚ ቃል እዚ ንኸይተፍርስ ኪዳን ቃል ትኣቱ። እዚ ቃል እዚ እሙን ቃል ጌርካ ወሲድካዮ እንተኾይንካ፣ ኣብ ጉዕዞ ሓዳር ዝገጥም ውረድ ደይብን ክህሉ ከሎ፣ ንኪዳን ብቐሊሉ ተፍርስ እንድሕሪ ኮይንካ፣ ሰብ ኣይኮንካን፣ ሰብ ኣይኮንክን። ሰብ ምሳሌ እግዚኣብሔር ብመልክዕ ኣምላኽ እተፈጥረ ስለ ዝኾነ፣ ንእግዚኣብሔር ክመስል እዩ ተፈጢሩ። እግዚኣብሔር ብቓሉ እሙን እዩ። ክርስትያን ኣማኒ ድማ ብቓሉ እሙን ክኸውን ይግብኦ። እምበኣር ኪዳን ጽኑዕ እዩ። ስግር ኢሉ ድማ ኣብ ቁጽሪ 42፣ ዮናታን ድማ ንዳዊት፣ ብሰላም ኪድ፣ ንሕና ክልቴና ኣብ መንጎይን ኣብ መንጎኻን ኣብ መንጎ ዘርእይን ዘርእኻን እግዚኣብሔር ንዘለኣለም ምስክር ይኹን። ኣስተውዕል፣ ኣብ መንጎይን ኣብ መንጎኻን ጥራይ ኣይበሎን፣ ኣብ መንጎ ዘርእይን ዘርእኻን እግዚኣብሔር ንዘለኣለም ምስክር ይኹን ኢልና ብስም እግዚኣብሔር ተመሓሒልና ኢና በሎ። እምበኣር ኪዳን ክንኣቱ ከለና ኣብ ቅድሚ እግዚኣብሔር ኢና ነቲ ቃል ተዛሪብናዮ። ሰባት ነይሮም ምስክር ክኾኑ ይኽእሉ እዮም። ፈተውቲ፣ ኣዝማድ፣ ቤተሰብ፣ ኣቦ፣ ኣደ ክህሉ ይኽእሉ እዮም። ልዕሊ ኩሉ ግና ኣብ ቅድሚ እግዚኣብሔር ኢና ነቲ ቃል ኪዳን ኣቲናዮ። እምበኣር ኪዳን ጽኑዕ ክኸውን ይግብኦ። ብፍቕሪ ተመርዒና ብጽልኢ ንውድእ እንተኾይንና ተጋጊና ኣለና። ፈትወኪ እየ፣ ፈትወካ እየ፣ የፍቅረኪ እየ፣ የፍቅረካ እየ ኢልካሲ ፍቕርስ ክሳዕ መጨረሻ ትጽመም። ኣብ ዘይከኣል ኩነታትከ ንእግዚኣብሔር ትሓትት። ሎሚ ግን እታ ሰበይቲ ክትጠልም፣ እቲ ሰብኣይ ክጠልም፣ ምንም ቁም ነገር ዘይቆጽሩ፣ ተዛረብዎ ዘየስተውዕሉ ብዙሓት እዮም። ከምዚ እንተ ደኣ ኣሊና ኣነ ንስኻትኩምን ክንምለስ ጥራይ እዩ ዘለና። እምበኣር ይብለኩም ኣለኹ፣ ኪዳን ይብለኩም ኣለኹ፣ ኣይፈርስን እዩ። ኪዳን ኣይጥለምን እዩ። ኪዳን ኣይልወጥን እዩ። ክደግሞ እየ። ኪዳን ኣይፈርስን እዩ። ኪዳን ኣይጥለምን እዩ። ኪዳን ኣይልወጥን እዩ። ብሉይ ኪዳን ብሉይ ዘበሎ ምኽንያት ብሓድሽ ስለ ተተክአ እዩ። እግዚኣብሔር ነቲ ምስ ደቂ እስራኤል ዝኣተዎ ኪዳን ሓዲስዎ እምበር መኣስ ለዊጥዎ? ዝበለጸ ገይርዎ እምበር መኣስ ደርብይዎ? እግዚኣብሔር ምስ ቤት እስራኤል ዝኣተዎ ናይ ብሉይ ኪዳን ስርዓት ግዝያዊ ስለ ዝነበረ፣ ብመስዋእቲ በጊዕ ኣብ ዝረአ፣ ብእምኒ ብኢድ ሰብ ኣብ እተሰርሐ ቤት መቕደስ ብምሳሌ እተሰርሐ ስለ ዝነበረ፣ እቲ ቀንዲ ባዕሉ ምስ መጸ ምሳሌያዊ ስእላዊ ኣየድልን እዩ። ብዛዕባኹም ክዛረብ ጸኒሐ፣ ስእልኹም ኣብ ቅድሚ ዓይነይ ገይረ ንሓደ ሰብ ክገልጸሉ እንድሕር ጸኒሐ፣ እቲ ሰብ ብዛዕባኡ ዝዛረቦ ዘለኹ ብርእሱ ባዕሉ እንተ ደኣ መጺኡ፣ ምስቲ ስእሊ እንተ ደኣ ዝቕጽል ኮይነ፣ ኣነ ጽሉል እየ። እቲ ሰብ ባዕሉ እንድሕር መጺኡ፣ ነቲ ሰብ እነሀልኩም ብዛዕባኡ ክዛረበኩም ዝጸናሕኩ እዚ እዩ ኢለ ጠጠው ከብል ይግብኣኒ። ሕራይ እምበኣር፣ እቲ ምሳሌ ኮይኑ ዝጸንሐ ብሙሴ፣ ክርስቶስ ባዕሉ መጺኡ ስለ ዝተክኦ፣ ብኢድ ሰብ ኣብ እተሰርሐ ቤት መቕደስ ኣይነብርን እዩ። ብመንፈስ ቅዱስ ኣባና ክሓድር መጺኡ። እቲ ታቦት ዝነበረ ኣብ ብሉይ ኪዳን መንፈስ ቅዱስ ኮይኑ ኣባና ሓዲሩ። ንሕና ድማ ቤት መቕደስ ተባሂልና ተጸዊዕና ኣለና። ኣብ ቀዳማይ ቆሮንጦስ ምዕራፍ 6 ቁጽሪ 19ን 20ን፣ ንስኻትኩም ቤት መቕደስ ኣምላኽ ኢኹም፣ ናይቲ ኣባኹም ሓዲሩ ዘሎ መንፈስ ቅዱስ ቤት መቕደስ ኣምላኽ ኢኹም ይብለና። ብሕብረትከ ኣብ ቀዳማይ ቆሮንጦስ ሳልሳይ ምዕራፍ ቁጽሪ 16ን 17ን፣ ብሕብረት ንስኻትኩም ማሕደር እግዚኣብሔር፣ ቤት መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተ ኣማሰነ፣ ኣምላኽ ከማስኖ ይብለና። ሕራይ እምበኣር፣ እሞ ናይ ብሉይ ኪዳን ብሙሴ ዝተኣትወ ሓዲስዎ እምበር መኣስ ኣፍሪስዎ? ኣብ ኤርምያስ ምዕራፍ 31 ብምሉእ እንተንቢብኩሞ፣ ምስ ቤት ይሁዳን ምስ ቤት እስራኤልን ዝኣተኽዎ ኪዳን፣ እቲ ቅድም ከምቲ ዝግባእ ስለ ዘይፈጸምዎ፣ ግዝያውን ናብቲ ክብጻሕ ዘለዎ ከብጽሕ ዓቕምን ክእለትን ስለ ዘይብሉ፣ ብክርስቶስን ብደሙን ተተኪኡ። ስለዚ ክሕድሶ ከሎ ንርኢ። እግዚኣብሔር ምስ እስራኤል ዝኣተዎ ኪዳን ከም ዘየፍረሰ ሆሴዕ ክዛረብ ከሎ፣ ኣቲ እንታይ ኾንኪ ደኣ ካልእ ሰብኣይ ተእትዊ ኢሉ ከም ኣመንዝራ ሰበይቲ ገይሩ ኣብ ሆሴዕ ንእስራኤል ገሊጽዋ ኣሎ። ደሓርከ ዋጋ ከፊለልኪ እየ እሞ ኢልዋ፣ በጃኺ ክሳዕ ዝምለስ ንኻልእ ሰብኣይ ኣይትኹኒ፣ ከምታ ዘለኽያ ጽንሕኒ ክብላ ከሎ ንርኢ። እምበኣር ኣመንቲ ድማ ብኺዳን እንተ ደኣ ተመርዒና፣ ከም ገለ ዘሕርቕን ክዕረ ዘይክእል ከቢድን ኮይኑ እንተ ተረኣዩና፣ ብዘይካ ዝሙት ከም ዘለናዮ ክንጸንሕ ደኣ መጽሓፍ ቅዱስ ይዛረብ እምበር፣ ከነፍርስ ኣምላኽ ኣይፈቐደን። እዚ ዝብሎ ዘለኹ ኣብ ሆሴዕ ምዕራፍ 2 ካብ 2 ስጋዕ 5፣ ኣብ ቀዳማይ ቆሮንጦስ ምዕራፍ 7 ካብ 10 ክሳዕ 11 ክትረኽብዎ ትኽእሉ ኢኹም። እምበኣር ኪዳን ኣሕዋተይ፣ ደጊመ ደጋጊመ ክነግረኩም፣ ኣይፈርስን እዩ፣ ኣይጥለምን እዩ፣ ኣይልወጥን እዩ። እኳ ደኣ ብገለ ነገራት ክሳዕ ዘይትረዳዳእ በጺሕካ ክጸንሕ ትገብሮ እምበር ኣይተፍርሶን ኢኻ። ከምቲ ዝበልኩኹም ኣብ ሆሴዕ ካልኣይ ምዕራፍ ቁጽሪ 2 ስጋዕ 5 እንተንቢብኩምዎ፣ ናይ እግዚኣብሔር ኪዳን ንእስራኤል ብዘገርም ኣቀራርባ ጽሒፍዎ ኣሎ። ከምዚ ድማ ይብል፣ እግዚኣብሔር ይመስገን። ኪዳን ኣምላኽ ክንዝክር ከለና ንዓና ከይተረፈ ከምኡ እዩ። እግዚኣብሔር ኪዳኑ ጽኑዕ ስለ ዝኾነ ክሳዕ መወዳእታ ኪዳኑ ሓልዩ ምስኡ ከንብረና ብርእሱ ምሒሉ እዩ። ኣብ ዕብራውያን ሻድሻይ ምዕራፍ ካብ 13 ክሳዕ 20፣ ኣብ ዕብራውያን 13 ካብ 20 ክሳዕ 21 ናይ ዘለኣለም ኪዳን ብደም የሱስ ይብለና። ኣብ ቀዳማይ ጴጥሮስ ምዕራፍ 1 ካብ 1 ክሳዕ 5 እንተንቢብኩሞ፣ ዘይጽምሉ፣ ዘይረክስ ናይ ዘለኣለም ብእምነት ብስልጣን ብሓይሉ ብኺዳኑ ተዓቒሩ ኣሎ። ካብ ውድቀት ክሕልወና ክሳዕ ክንድዚ ኪዳኑ ጽኑዕ እዩ። መልእኽቲ ይሁዳ ቁጽሪ 24 እንተርኢና፣ ካብ ውድቀት ከይተረፈ ዝሕልወና ብኺዳኑ እዩ። እግዚኣብሔር ተመስገነ ይኹን። እሞ እዚ ናይ ሆሴዕ ዶ ከንብበልኩም? እዚ ናይ ሆሴዕ እንተንቢብኩሞሲ ብዘገርም ኣቀራርባ ኣቕሪብዎ ኣሎ። ሆሴዕ ምዕራፍ 2፣ ይቕሬታ፣ ሆሴዕ ምዕራፍ 2 ካብ 2 ስጋዕ 5። እግዚኣብሔር ከኣ ይብል፣ ኣብቲ ቀዳማይ ኣንብብዋ። እግዚኣብሔር ከኣ መሊስካ ኪድ እሞ ከምቲ እግዚኣብሔር ነቶም ናብ ክልቲኤን ኣማልኽቲ ዝምለሱን ቅጫ ዘቢብ ዝፈትዉን ደቂ እስራኤል ዘፍቀሮም ፈታዊኣ ዝፈተዋ ኣመንዝራ ሰበይቲ ፍቶ በለኒ። እዚ መንፈሳዊ ምንዝርና ንእግዚኣብሔር ሓዲጋ ንኻልእ ስለ ዝሰዓበት። ኣነ ኸዓ ኢሉ ቁጽሪ 2፣ ብ15 ሲቃል ብሩር ብሆመር ስገም ብለተኽ ስገም ንኣይ ዓደግክዋ። ማለት ብደሙ ዓዲጉና እዩ ክርስቶስ። ብሩር ናይ ምድሓን ምሳሌ እዩ እሞ ብደሙ ዓዲግዋ፣ በጃ ሓሊፉላ ማለት እዩ። ቁጽሪ 3፣ ብዙሕ መዓልታት ተጸበይኒ፣ ኣይትመንዝሪ፣ ንኻልእ ሰብኣይ ኣይትኹኒ፣ ኣነ ኸኣ ከምኡ ክገብረልኪ እየ በልክዋ። ስለዚ እስራኤል ሎሚ ንኣምላኻ ብኣምላኽ ኣብርሃም ኣሚና እቲ ናይ ክርስቶስ ነገር ኣይተረድኣን። ክሳዕ መዓልቲ ምጽኣት ከምዚ ኢላ ክትሕሎ እግዚኣብሔር ኣብኡ ተዛሪብዋ ኣሎ። እግዚኣብሔር ሽዑ ብክርስቶስ የሱስ ከምዚ ንዓይ ንዓኻትኩምን ዝኣተወልና ኪዳን ንምድሓኑ ኣብኦም ከም ዝፍጽም ትንቢታት ኣለዎም። ኣብ ዘካርያስ፣ ኣብ ሮሜ ምዕራፍ 11 እውን ተጻሒፉ ኣሎ። ዘካርያስ ምዕራፍ 12፣ ሮሜ ምዕራፍ 11። ሕራይ እምበኣር ኪዳን ኣይጥለምን እዩ። ኢሳይያስ 54 ካብ 7 ስጋዕ 10 ክምለሰኪ እየ። መሳፍንቲ ምዕራፍ 2፣ 1ን 2ን ኪዳነይ ኣይጠልምን እየ። ዘዳግም 7 ቁጽሪ 9 ኪዳኑ ከም ዘይጠልም ተዛሪቡ። እምበኣር ዳዊት ንዮናታን ዝኣተወሉ ጺባ ዝበሃል እኳ ብዙሕ ከታልሎ እንተፈተነ፣ ኣብ ካልኣይ ሳሙኤል ምዕራፍ 16 ከታልሎ ፈቲኑ። ኣብ ካልኣይ ሳሙኤል 19 ዳዊት ምስ መፊቦሸት ተዛረቦ። ቁሩብ እኳ እንተተዘናበለ፣ ግን ኣብ ካልኣይ ሳሙኤል ደቂ ሳኦል ክሞቱ ከለዉ መፊቦሸት ሳላ ኪዳን ክድሕን ከሎ ንርኢ። እዚ ወድሓንኩም፣ ኪዳን ጽኑዕ እዩ። ኣሜን። ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ። ክዳን ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ። ኣብ ክንዲ ጓሂ ክዳን ምስጋና፣ ኣብ ክንዲ ብኽያት ኣፈይ ብስራ ተመሊኤ፣ ፍቱው የሱሰይ መመሊሰ ክውድሰካ እያ። ፍቱው የሱሰይ መመሊሰ ክውድሰካ እያ። ኣብ ክንዲ ጓሂ ክዳን ምስጋና፣ ኣብ ክንዲ ብኽያት ኣፈይ ብስራ።